ሰላም ክቡራት ተኸታተልቲ፣ ንሎሚ ብሞለኩላር ባዮሎጂስት ጆን መዲና ዝተደርሰት ብሬን ሩልስ ማለት ሕግታት ሓንጎል እትብል ሓንጎልና ብኸመይ ከም ዝሰርሕ እትገልጽ መጽሓፍ ሒዘልኩም ቀሪበ ኣለኹ። ምክትታልኩም ይዕድም። ጆን መዲና ኣብ ጽሑፉ ከም ዝገልጾ፣ ጠንቂ ናይ ኩሉ ሽግርና ኣገባብ ኣተሓሳስባና እዩ ይብል። እዚ ክዕረ ዝኽእል ከኣ እንተ ደኣ ሓንጎልና ብኸመይ ከም ዝሰርሕ ተረዲእናዮ እዩ። ስለዚ ከኣ እዩ ኣብዛ መጽሓፍ 12 ብሬን ሩልስ ማለት 12 ሕግታት ሓንጎል ኣቕሪቡልና ዘሎ። ነዞም ሕግታት እንተተረዲእናዮም ናይ ምንባብ፣ ምምሃር፣ ምስራሕ ክእለትና ካብ ዝነበሮ ብዝለዓለ ደረጃ ከነመሓይሾ ከም እንኽእል እዩ ዘረድእ። እስከ ነዞም ሕግታት ሓደ ብሓደ ንርኣዮም። 1. Survival. The human brain evolved to. ሓንጎል ወዲ ሰብ ሽግራት ንኽፈትሕን ኣብ ጽንኩር ኩነታት ብህይወት ንምቕጻል ክቃለስን እዩ ማዕቢሉ። ወዲ ሰብ ዋላ እኳ ብሓይሊ ካብ ሓርማዝ ክሕይል እንተዘይከኣለ፣ ምስ ምንዋሕ ግዜ ግን ኣብ ዓለም እቲ ዝሓየለ ሓንጎል ከማዕብል ክኢሉ እዩ። ከም ውጽኢቱ ከኣ ብህይወት ክቕጽል ጸኒሑን ኣሎን። እዚ ከኣ ሓቢሩ ክነብርን ነንሕድሕዱ ክረዳዳእን ብሓባር ክሰርሕን ስለ ዝኸኣለ እዩ። ስለ ዝኾነ ከኣ እዩ ጆን መዲና "The strongest brain survive, not the strongest bodies" ዝበለ። 2. Exercise. Exercise boosts brain power. ሓንጎል ወዲ ሰብ ኣብ ኩርሲ 8 ሰዓት ኮፍ ብምባል ዘይኮነ ብምንቅስቓስ እዩ ማዕቢሉ። ተመራመርቲ ከም ዝገልጽዎ፣ ጥንታውያን ደቂ ሰባት ማለት ቅድሚ 2 ሚልዮን ዓመት ኣቢሎም ዝነበሩ መግቦም ንምምእራርን ካብ ጸላእቶም ንምክልኻልን ኣብ መዓልቲ ኣስታት 20 ኪሎ ሜተር ኣቢሎም ይጓዓዙ ከም ዝነበሩ እዮም ዝገልጹ። ብኸምዚ እዩ ከኣ ሓንጎልና ናብ ዝበጺሕዎ ዘሎ ደረጃ ክበጽሕ ክኢሉ ይብሉ። ስለ ዝኾነ ከኣ ኣካላዊ ምንቅስቓስ ንሓንጎልና ኣዝዩ ጠቓሚ እዩ። ኣካላዊ ምንቅስቓስ ምስ እነዘውትር ንዕቤት ሓንጎልና ኣዝዩ ጠቓሚ ዝኾነ PDNF ዝበሃል ፕሮቲን ኣብ ሓንጎልና ይፍጠር። ከምኡ እውን ምንቅስቓስ ኦክሲጅን ናብ ሓንጎልና ይዛይድ እሞ ንጥዕናና ጽቡቕ ዘይኮኑ ፍሪ ራዲካል ዝበሃሉ ሞለኩልስ ኣብ ሓንጎልና ዝፍጠሩ ከም ዝቕንሱ ይገብር። ከምኡ እውን ዋሕዚ ደም ኣብ ኣካላትና ይዛይድ እሞ ሓደሽቲ ብለድ ቨዘልስ ይፍጠሩ። መግቢ ብግቡእ ናብ ነፍሲ ወከፍ ቲሹታት ናይ ኣካላትና ይባጻሕን ዘየድሊ ጓሓፍ ከኣ ካብ ኣካላትና ይጽረግ። ብሓፈሻ ግቡእ ኣካላዊ ምንቅስቓስ ምስ እነዘውትር ሓንጎልና ብልሑን ሽግራት ናይ ምፍታሕን ምዝካርን ብቕዓቱ ካብ ዝነበሮ ብዝያዳ እዩ ዝመሓየሽ። 3. Sleep. Sleep well, think well. ድቃስ ብሓፈሻ ንጥዕናና ብፍላይ ከኣ ንሓንጎልና ጽቡቕ እዩ። ሓደ ሰብ እኹል ድቃስ ምስ ዝድቅስ ናይ ምሕሳብ ክእለቱ ኣዝዩ እዩ ዝመሓየሽ። ብኣንጻሩ ሓደ ሰብ እንተ ደኣ እኹል ድቃስ ዘይድቅስ ኮይኑ ምስ ምንዋሕ ግዜ ሓንጎሉ ብሕማቕ ይጽሎ። ናይ ምስትውዓል ክእለቱ ከኣ ይጎድል። ኣካላዊ ሳዕቤን እውን ከኸትለሉ ይኽእል። ሳይንቲስት ኣብ ምርምሮም ከም ዘረጋግጽዎ ሓደ ናይ ናሳ ፓይሎት ን26 ደቂቕ ኣቢሉ ቀም እንተ ኣቢሉ ብቕዓቱ ብ34 ሚእታዊት ከም ዝመሓየሽ እዮም ዝገልጹ። ስለዚ ዋላ ትኽስ ኣብ እንብለሉ ንፍርቂ ሰዓት ዝኸውን ቀም ምስ እነብል ብቕዓትና ኣብ ምምሕያሽ ዓቢ ውጽኢት ከም ዘለዎ ተመራመርቲ ይሕብሩ። 4. Stress. A stressed brain don't learn the same way. ሓንጎልና ምስ ዝጭነቕ ን30 ሰከንድ ዝኣክል ጥራይ ጭንቀት ክጻወር ዝኽእል። ጭንቀትና ምስ ዝበዝሕ ንሓንጎልና ብኣሉታ ከም ዝጸልዎን ናይ ምምሃር ክእለቱ እውን ካብ ዝነበሮ ከም ዘጉድሎን ይሕብሩ። ከምኡ እውን ጭንቀት ምስ ምንዋሕ ግዜ ናብ ዝተፈላለዩ ሕማማት ከቃልዓናን ንናይ ድቃስ ብቕዓትና እውን ከም ዘዳኽሞን ብተወሳኺ ይገልጽ። ዝተጨነቐ ሓንጎል ብሓፈሻ ኣብ ስራሕናን ትምህርትናን ብፍላይ ከኣ ኣብ ዝምድናታትና ኣሉታዊ ጽልዋ ከም ዘለዎ እዩ ጆን መዲና ኣብ ጽሑፉ ዝገልጽ። 5. Wiring. Every brain is wired differently. መብዛሕትና ወዲ ሰብ ሓደ ዓይነት ሓንጎል ከም ዘለዎ ክዝረብ ሰሚዕና ንኸውን ኢና። እቲ ሓቂ ግን ወዲ ሰብ ኣብ መዓልታዊ ንጥፈታቱ ብዝመሃሮ ትምህርትን ብዝሰርሖ ስራሕን ብዝምከሮ ተመክሮን መሰረት ሓንጎሉ ይምዕብልን ቅርጹ ይሕዝን። እዚ ጥራይ ዘይኮነ መብዛሕትኡ ክፋላት ሓንጎል ናይ ዝተፈላለዩ ሰባት ብዝተፈላለየ ፍጥነት ከም ዝዓቢ ይገልጽ። ደራሲ ጆን መዲና ኩሉ ሰብ ዝተፈላለየ ሓንጎል ከም ዘለዎን ዋላ ክልተ ማንታ ኣሕዋት እውን እንተኾኑ በበይኑ ሓንጎል ከም ዝውንኑ ይገልጽ። 6. Attention. We don't pay attention to boring things. ደቂ ሰባት ንኣሰልቸውቲ ነገራት ኣድህቦ ኣይንገብረሎምን ኢና። ንሕና ኣብ እንረብሓሉን እንደልዮን ባህልን ስምዒትን ጥራይ ኢና ኣድህቦ እንገብር። ሓንጎል ወዲ ሰብ ብፍላጥ ይኹን ብዘይፍላጥ ኣብ ዝተወሰኑ ሕቶታት ጥራይ እዩ ከድህብ ዝኽእል። ንሳቶም ከኣ፣ ሓደ፣ ኣነ ነዚ ክበልዖ ይኽእል ዶ? ክልተ፣ እዚ ንዓይ ክበልዓኒ ይኽእል ዶ? ሰለስተ፣ ኣነ ነዚ ኣበይ እየ ዝፈልጦ? ኣርባዕተ፣ ኣነ ምስዚ ሰብ ዝምድና ክፈጥር ይኽእል ዶ? ተመራመርቲ ከም ዘረጋግጽዎ፣ ሓንጎልና ኣብ ሓደ እዋን ብዙሕ ስራሕ ዘይኮነስ ሓደ ስራሕ ጥራይ እዩ ክሰርሕ ዝኽእል። ከምኡ እውን ኣብ ሓደ ነገር እንተነውሐ ካብ 10 ደቂቕ ንላዕሊ ኣድህቦ ክንገብር ከም ዘይንኽእል እዮም ዝሕብሩ። 7. Memory. Repeat to remember. ሓንጎልና ንዝኾነ ሓበሬታ ንንውሕ ዝበለ እዋን ክኽዝኖ ኣይክእልን እዩ። እንተነውሐ ን30 ሰከንድ ኣብ ሸውዓተ ክፋላት ከፊሉ ጥራይ እዩ ክኽዝኖ ዝኽእል። ብድሕሪ እዚ ኣውቶማቲካሊ ይድምሰስ ማለት እዩ። ስለዚ ሓደ ሓበሬታ ንንውሕ ዝበለ ክንዝክሮ እንተ ደኣ ኮይንና ነቲ ሓበሬታ ክንደጋግሞ እዩ ዘለና። 8. Sensory integration. Sensory integration stimulates more of the senses. ብምሉኦም ናይ ስምዒት ህዋሳትና ብሓደ እዮም ዝሰርሑ። ስለዚ ሓደ ስራሕ ክንሰርሕ እንከለና ብዝተኻእለ መጠን ንናይ ስምዒት ህዋሳትና ብሓደ ክንጥቀመሎም እዩ ዘለና። ንኣብነት፣ እንተ ንዘጽናዕኻዮ ክትዝክሮ ደሊኻ፣ ክተጽንዕ ከለኻ ፐርፊዩም ተጠቀም። እንድሕሪ እናጽናዕካ ከለኻ ፐርፊዩም ተጠቂምካ፣ ካልእ መዓልቲ ኣብ ዝኾነ ቦታ እንድሕሪ እታ ፐርፊዩም ጨንያትካ፣ ካብቲ ቅድሚ ሕጂ ዘጽናዕካዮ 10 ወይ ከዓ 15% ናይ ምዝካር ተኽእሎታት ኣሎ። 9, vision. Vision trumps all other senses. ካብ ብምልኦም ናይ ስምዒት ህዋሳትና እቲ ዝዓብለለ ናይ ምርኣይ ህዋስና እዩ። ዝኾነ ሰሚዕና ወይ ኣንቢብና ዝሓዝናዮ ሓበሬታ 10% ጥራይ ኢና ክንዝክሮ ንኽእል። እንተ ደኣ ዝኾነ ሓበሬታ ብምርኣይ ሒዝናዮ ግን ንንውሕ ዝበለ እዋን ክንዝክሮ ንኽእል ኢና። ምኽንያቱ ጥንታውያን ደቂ ሰባት ከም ሓደጋ፣ መውስቦ፣ መግቢ መጀመርያ ብምርኣይ እዮም ፈሊጦሞ፣ ድሒሩ እዩ ፊደል መጺኡ። 10, music. ሙዚቃ ምስማዕ ወይ ምቅንባር ንቑሕ እዩ ዝገብረካ። ጆን መዲና ኣብ ሙዚቀኛታትን ሙዚቃ ዝሰምዑን ብዘካየዶ ምርምር፣ ሙዚቃ ንኣእምሮና ዝያዳ በሊሕ ከም ዝገብሮ ይገልጽ። ከምኡ እውን ሙዚቃ ምቅንባርን ንናይ ምንባብን ቁጽርን ክእለትና ከዕብዮ እንከሎ፣ ሙዚቃ ምስማዕ ከኣ ድምጽታት ኣብ ዝበዝሖ ከባቢ ድምጺ ፈሊኻ ናይ ምልላይ ክእለትና ዝያዳ ከም ዘመሓይሾ ይገልጽ። 11, gender. Male and female brains are different. ጆን ኣብ ጽሑፉ ሓንጎል ደቂ ኣንስትዮን ደቂ ተባዕትዮን ሓደ ከም ዘይኮነ ይገልጽ። ንኣብነት፣ ደቂ ተባዕትዮን ደቂ ኣንስትዮን ክጭነቑ ከለዉ ይብል፣ ኣብ ደቂ ኣንስትዮ ኣብ ጸጋማይ ሓንጎል ዝርከብ ኣሚግድላ ኣብ ንጥፈት ክርከብ ከሎ፣ ንጠንቂ ናይ ጭንቀት ከኣ ዳርጋ ብምሉኡ ይዝክርኦ። ኣብ ደቂ ተባዕትዮ ግን ኣብ የማናይ ሓንጎል ዝርከብ ኣሚግድላ ኣብ ንጥፈት ይርከብ። ንጠንቂ ናይ ጭንቀቶም ከኣ መደምደምታ ጥራይ እዮም ዝዝክሩ። ብተወሳኺ ደቂ ኣንስትዮ ምስ ደቂ ተባዕትዮ ኣብ ዘርኢ ከተወዳድረን ከለኻ፣ ደቂ ኣንስትዮ ዝተሓላለኸ ዘርኢ እዩ ዘለወን። ምኽንያቱ ናይ ደቂ ኣንስትዮ ኤክስ ክሮሞዞም ካብ ናይ ኣደን ኣቦን ክመጽእ እንከሎ፣ ናይ ደቂ ተባዕትዮ ኤክስ ክሮሞዞም ግን ካብ ኣደ ጥራይ እዩ ዝመጽእ። 12, exploration. We are powerful and natural explorers. ንሕና ደቂ ሰባት ብተፈጥሮ ሓያላት ዳህሰስቲ ኢና። ኣእምሮና ንኽድህስስ እዩ ተፈጢሩ። ነዚ ዝኸውን ኣብነት ህጻናት ክንወስድ ንኽእል ኢና። ህጻናት ንዝኾነ ነገር ብምዕዛብን ገማጢሎም ብምርኣይን እዮም ዝመሃሩ። እዚ ናይ ምድህሳስ ባህጊ ኣብ ቤት ትምህርቲ ይኹን ኣብ ስራሕ ኩሉ ግዜ ኣብ ውሽጢ ነፍሲ ወከፍና ይርከብ። ዝኸበርኩም ተኸታተልቲ፣ ኣብዛ ቻነል ሓደስቲ እንተ ደኣ ኾንኩም፣ እሞ ኸኣ እዛ ቪድዮ መሃሪት ኮይና እንተ ደኣ ረኺብኩማ፣ ሳብስክራይብ ምግባር ኣይትሕመቑ። ስለቲ ምክትታልኩም ብልቢ እንዳመስገንኩ፣ ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ፣ ሰላም ጽንሑ።